ከመይ ቀኒኩም ክቡራት እዛ ቻነል ኣብ ዘለኹም ሰላምኩም ይብዛሕ እንዳበልኩ ንትህቦ ደገፉን ብልቢ እንዳመስገንኩ እዛ ቻነል ሰላኹም ቀስ እንዳበለት ተኣብላ እሞ ሕጂውን ደጊመ ደጋጊመ ክብረ ንዓኹም ምስጋና ይብፅሓኩም እንዳበልኩ ናብዚ ናይ ሎሚ መዓንቲ ሂዜ ዝመጻኹ እንታይ ትመክሩኒ ሕቶ ከመሃር እተሓቶ እንታይ ትብል ብሓፈሻዊ ከዓ ሕፅር ኣቢልና ክሪኣ ከለና ኣነ ምስ ብዙሓት ደቂ ኣንስትዮ ክቀራረብ ይፍትን እንዴ የግዳስ ናይ ዋላ ሓደአን ባሕሪ ክርዳኣና ይከኣለን እዚ ቁም ነገር ናይ ትሕቶ ማለት እዩ ብሕፅር ኣቢልና ካብቲ ፅሑፍ ክነውፅኦ ከለና ማለት እዩ ስለዚ ናብ መልሲ ክንከይድ ዝኸበርካ ሓውና ባህርያት ናይ ደቂ ኣንስትዮ ምሽ ኣነ ምሽ ንስኻ ምሽ ዝኾነ ወዲ ተባዕታይ ንሳተን ደቂ ኣንስትዮ ከማን ክፈልጦ ኣይክእላን እዩ ሓደ ክፈልጥ ዝኽእል እቲ ዝፈጠረን ፈጣሪ ጥራሕ ማለት እዩ ካብ ኮነ እንታይ ባህርያትን እንታይ ሎሚ ምሳይ ፅቡቅ ፀኒሓ ፅባሕ ከም ገለ ትኾን እንዳበልካ ጊዜኻ ንኸንቱ ኣይተባኽ ዘፀዓርካ ተፀዓርካ ዝፈንቀልካ እንተፈንቀልካ ሰማይን ምድርን ይላገብ ምናልባት ፈጣሪ መፅኡ ኣብ እዝንኻ ሕይኽ እንተዘይልካ እምበር ክትፈልጦ ኣይትኽእልንኻ ማለት እዩ እዚ እንታይ እዩ ነተን ደቂ ኣንስትዮ ነናዓሰን ኣለና ወይ ከዓ ብሕማቕ ብኣሉታዊ መንገዲ ንጥምተን ኣለና ማለት ዘይኮነ ብኣወንታዊ ኣገላለፃ እንድሕር ሓሲብናዮ ባህርያተን ንገልፅ ዘለና ማለት እዩ ዝኾነ ወዲ ተባዕታይ ኣብ ዝኾነ ሰዓትን ጊዜ ንዝኾነት ጓል ኣንስተይቲ ክብሪ ክህብ ኣለዎ ማለት እዩ ዝኾነ ወዲ ተባዕታይ ክገብሮ ዝግብኦ ነገር እንታይ እዩ ንዝኾነት ጓል ኣንስተይቲ ኣብ ዝኾነ ሰዓት ጊዜ እቲ ዝግብኣ ኣቐና ክብሪ ምሃብ ግድነት እዩ ማለት እዩ ንዝኾነት ጓል ኣንስተይቲ ሸሸ ኣበላ ኣብ ርእስኻ ኣደይብካ ትፃወተልካ ማለት ኣይኮነን ወይ ልዕሊ ዓቐን ኣቀባጥረላ ማለት ኣይኮነን ወይ ድማ ንሳ ኣጥሒታ እንዳርኣየትካ እንዳነዓቐትካ ኣክብራ ማለት ኣይኮነን ወይ ከዓ ገፅ እንዳከልአትካ ከም ከልቢ ደድሕሪያ ኪድ ማለት ኣይኮነን ኣክብሮት ማለት እንታይ እዩ ተመጣጣኒ ኣክብሮት ማለት እዩ ማዕረ ነብሳ ማለት እዩ ፅራፋ ብሕማቕ ዓይኒ ጠምታ ሕረማ ካልእ ሕማቕ ነገራት ግበራ ዘይኮነ እንታይ ደኣ በቃ ኣክብራ ኣብ ዝኾነ ሰዓትን ጊዜ ንጓል ኣንስተይቲ ኣክብራ እሞ ሽዑ ናብቲ ዝቐፅል ዘረባ ንሓልፍ ማለት እዩ እንድሕር ደኣ ዝግባእ ኣቐን ኣክብሮት ትሕባ እንድሕር ደኣ ኣለኻ ምሽ ኣሎ ከም ነፋሒቶ ምስቲ ኩነታት ተዋሓድካ ክትከይድ እዩ ዘለካ ማለት እዩ እዚ ክብል ከለኹ ግን እቲ ምቅርራብኩም ኣብ ፅቡቕ እንድሕር ኣሎ ማለት እንካና ሓባን ክበሃል ከሎ ተክብራ ኣለኻ ምሽ ንሳ እውን ክተክብረካ ከላ ማለት እዩ ተሓሊላ ኣለኻ ምሽ ንሳ እውን ተመሊሳ ክትሓሊልካ ከላ ማለት እዩ እዚ እንድሕር ደኣ ኣሎ እቲ ምውሓዱን ኣብ ቦትኡ ስለ ዘሎ ናይ ባህርያታ ነገር ፀገመሉ ማለት እዩ ምክንያቱ ከምቲ ክብሎ ቀዲመ ክብሎ ዝፀናሐኩም ባህርያት ናይ ደቂ ኣንስትዮ ከምኡ እዩ ሓደ ሰዓት ፅቡቅ ትፀንሕ እሞ ምናልባት ድሕሪ 5-6 ሰዓት ከዓ ካልእ ነገር ክትሪኤካ ትኽእል እያ እዚ ንቡር ነገር ስለ ዝኾነ ዋላ ሓደ ዘሰክፍ ነገር የብልካ ማለት እዩ ከም ነፋሒቶ ጥራሕ ምስቲ ኩነታታ ተዋሓድካ ክትከይድ ኣለካ ማለት እዩ ከምቲ ክብሎ ዝፀናሐኩ ግን ኣትሒታ እንዳርኣየትካ ዘይኮኑ ነገራት እንዳገበረትካ እዚ ካልእ ነብሱ ዝከኣለ ኣርእስቲ ምስ ባህርያታ ዝኸይድ ነገር ኣይኮነን ማለት እዩ ካብ ኮነ እንድሕር ደኣ እቲ ፍቕሪ ኣብ ቦትኡ እንድሕር ደኣ ኣሎ ዋላ ሰበይትካ ትኾን ኣፍቃሪትካ እቲ ምክብባር ኣብ ቦትኡ እንድሕር ደኣ ኣሎ እቲ ምውሓድ ኣብ ቦትኡ እንድሕር ደኣ ኣሎ ዘየድሊ ነገር ምስ ተሪኤካ ከም ኩነታቱ ወይ ከዓ ከም ንቡር ነገር ሓሲብካ ሂወትካ ክትመርሕ እዩ ዘለካ እምበር ባህርያት ደቂ ኣንስትዮ እንታይ እዩ ሎመዓንቲ ሕጂ ምሳይ ፅቡቕ ፀኒሓ ድሕሪ ሰዓታትካ ሕማቕ ትቕይር መሊሳ ትዝሕለኒ ገለ እንዳበልካ ጊዜኻ ንከንቱ ኣይተባኽን ማለት እዩ በዛ ኣጋጣሚ ከዓ ዝኾነ ወዲ ተባዕታይ ሓንጎሉ ብዛዕባ ደቂ ኣንስትዮ ጥራሕ እንዳሓሰበ ተኽ ዘብሎ እንድሕር ደኣ ኮይኑ ነቲ ሓንጎሉ ብዝፀምዶ ወይ ከዓ ብስራሕ ዲ ብትምህርቲ
ክውጥሮ ጥራሕ ክእል ዘለዎ ማለት እዩ ሽዑ መዓስ ኢኻ ብዛዕባ ክትሓስብ ስለዚ ተመሃሩ እንድሕር ደኣ ኣለኹም ውራይ ትምህርትኩም ግበሩ እዚ ዘረባ እዚ ንመን እዩ ነቶም ብዛዕባ ኣዋልድ ጥራሕ ዝሓስቡ ሰባት ማለት እዩ ትሰርሑ እንድሕር ደኣ ሓሊኹም ከዓ ስራሕኩም ትሰርሑ ማለት እዩ ተረፍ ግዜ እንድሕር ደኣ ሓሊኩም ምናልባት ብዛዕባ ኣተን ተሓስቡ ማለት እዩ ብዛዕባ እተን ኣዋልድ ተሓስቡ ማለት እዩ እንተዘይኮይኑ ኣተኹም ውፃኹም እንድሕር ደኣ 24 ሰዓት ጓል ዘብለኩም እንድሕር ኮይኑ ካብ ምጭናቕን እተን ትቀርቦን ደቂ ኣንስትዮ ካብ ከንኣኹም ሓሊፍኩም ዋላ ሓደ ክትገብሩ ኣይትኽእሉ በዛ ኣጋጣሚ ከዓ እንታይ ኣሎ ከምቲ ክብሎ ዝፀናሕኩ ዝግባእ ክብሪ እንዳሓብካ እግርኻ ምስ ተሕፅር ኢኻ ዝያዳ ከማን ትቀርበካ ማለት እዩ ከም ተኣሲሩ ዝወዓለ ከልቢ ምስ ተፈትሐ ናብትን ዝናጠሮ 10 ግዜ ደድሕሪኣ መእቶም ምውፅን ተኸልዓ እንድሕር ኮንካ ከዓ እዚ ከም ተነኣካ ፍሉጥ እዩ እዚ ገፅ ከም ትኸልዓካ ፍሉጥ እዩ ካብ ኮነ ስራሕኩም ስርሑ ትምህርትኩም ተመሃሩ ነብስኩም ኣማዕብሉ ምስቲ ግዜ ምስቲ ዘሎ ዘመን ከዓ ተጓዓዙ ሓድሽ ነገር ክትፈልጡ ፈትኑ እምበር 10 ግዜ ብዛዕባ ኣዋልድ ክትሓስቡ ግዜኩም ኣይተባኽኑ ማለት እዩ እዚ መስል ንሎም መዓንቲ ሒዜ ዝመጻኹ ሃውና ከዓ ቀንዲ መምፅኤ ናትካ ሕቶ ስለ ዝኾነ ተረዲእካ በሪሕልካ ክኸውን ተስፋ ገብር ኣብ ዝኾነ ሰዓትን ግዜ ንጓል ኣንስተይቲ ዝግባኣ ክብሪ እንዳሓብካ እቲ ምውሓድ ኣብ ቦትኡ እንድሕር ደኣ ኣሎ ዘየድሊ ባህርያት እንድሕር ደኣ ናትካ ዘየድሊ ክበሃል ከሎ ንኣብነት ንስኻ ሕጂ ፅቡቅ ፀኒሕላ ከዓ ዝሓልታት ተርእካ ከምኡታት ገለ እንድሕር ደኣ ኮይኑ ናይ ተፈጥሮ ነገር ስለ ዝኾነ ብዙሕ ኣይትገደሰሉ መስመሩ ዝሓለፈ ነገር ምስ ትረአ ጥራሕ ገና ካይሰዓረረ ከሎ ብኣግኡ ክትፈትሖ ፈትን እምበር እዝታት ተራ ነገር ስለ ዝኾነ ብዙሕ ኣይትጨነቕ እንዳበልኩም ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም ቀሳነት ጥዕና ዓወት ኣሳልጦ እንዳተመነኹልኩም ሰሰናይ